በወልታ ዚአከ ወልታ ተዋሂዶ ዘኤርትራ ከልለነ እግዚኦ ከመን ንቁሃነ ወትጉሃነ كوبانن كوباتن تقاتلتي مدى ولتا توادو زيرترا حزنا يزلنا مدى كم تقدمنا زقلتنا يو قدوس ياريدن درساتاتون وزبل عرستيو اللي كاونتي ممران قدوس ياريدن ترغم سمون كسابنا يتمرت ጊዜ ዘጋጠሙ ፈተናታትን ኮምድማ አንንስ ኮመን ከመሃሮ ዝግባና ነገራት የምገልጹና ጸንሑ ሎሚ ምናልባት ብዙሃት ሰሚዕና ቃል እግዚአብሔር ከርዳና ዘይካለ አንቢብና ከርዳና ዘይካለ እንዳተማህርናውን ከርዳና ዘይካለ ሰባት ከን ሁሉ ንخሊና بعقلن بتعجستن እግዚአብሔር ተስፋ ገርና እንተዳጽየርና ድማ ከምዚ ሊቃውን ተሁሉና ጸንሑ ልክዕ ከም ናይ ቅዱስ ያሬድ ሓደ መዓልቲ እግዚአብሔር ንቃሉ አጽላት ልበና ከም ጽሑፎ ተስፋ ገርና ኩሉ ጊዜ ካብ መምሃርን ቃል እግዚአብሔር ካብ ምስማዕን ካብ ምንባብን ክንቁጠብ ከም ዘይግባና ኢና ንመሃሮ ናብ ዝቅጽል ዘሎ ሕቶና እንተዳአቲና ቅዱስ ያሬድ ምስተሰዓቱ ቅዱሳን ዘለዎ ርክብ እንታዩ ምስተሰዓቱ ቅዱሳን ኮይኑ ቅዱስ ያሬድ ዝሰርሖም ስርሓት ከንተ ያለው ንቤተ ክርስቲያን ዝዋዕለው ዕለት እንተ ያለው ምስተሰዓቱ ቅዱሳን ንዝብል نزلما ممر جرقوس كبرنايم تغصلعتنا أبغى ممر جرقوس صبوك قدوس يارد مستساعت قدوسان كوينو أبدا لبيتي كريستيان زغورو استواسو بزوحيو كلكم تاسو كانت زي كان بوحدو كن كنت قسنا كما عملنا مسرات كلمه بن انا انتاي بيقولكم قدمه تسعات قدوسان بفلايكا بسمينا وهاجرنا بزحزاتو قدوسان نيرويم كاب ابا سلاما جايمركا ስለዚህ ንሳተውን አሉ ለቤተ ክርስቲያን ዝገብሩ አስተዋጽኦ ቀሊል ክሳብ ዘይኮነ ንሸይ ጥቅስ አቢል ይحلፍ በመጀመሪያ ጳጳስ ኮይኖም በሀገርና አቶም ንኤርትራን ንኢትዮጵያን ክርስትና ዘስፋሕፉ አባ ሰላማ መኻኑ አብዛ ሐለፈ ክንጠቅሰን ኢና ነርና ብድሕሪኦም ቀጺሎም ናብ ኤርትራ ዝመጹ ኻክልት አበይት መንኩሳት አለው ክሳብ ሕጂ ሽሞም እናተጸውዑ እናተዘከሩ ገዳሙን ታሃኒጽሎም ኣብ ገዳሙን ብዙሓት መንኩሳት ዝሰፈሩ ኣለውን ክልተ ቅዱሳን ሳቶምን ቀባማይ አባ ዮሐንዮም ካላይካ አባ ሊባኖስ ተባይሎም ይጽውዑዮም አባ ዮሐኒ ካብ ሶርያ ዝመጹም ካብ 451 ዓመተ ምህረት ካብ 464 አካባቢ በሰሜናዊ ኤርትራ ገሮም ናብ ከባቢ ደብረሲያ ዝመጹም ካብ አባ ጳኩሚስ ግብጻዊ መንኩስና ተቀቢሎም ብርግጽ ዝነገረሎም አባ ጳኩሚስን አባ ሊባኖስን በበይነን ከም ዝመጹ እንትኾነ ግን ወላ ኳትስም ንዓቶም ጥራይ ይጸውዕ ይጥቀስም ብዙሓት ካህናትን ዲያቆናትን ምእመናንን ንዋያተ ቤተክርስቲያንን ምስዓቶም ከም ዝመጸ ግን ታሪክ ጽቡየሪ ይሕብረና ብፍላይካ ታሪክ ቤተክርስቲያን ኤርትራን ተዳርየና ኩሉ ነገርና ይማት ዲያቆናትን ካህናትን መዘምራን ምእመናንን ንዋያተ ቤተክርስቲያንን መጽሐፍትን ከይተረፉ በቋንቋ ሳውሪያን በቋንቋ ግሪክ ዝተጻፈፉ ተሰኪሙ ናብ ኤርትራ ከም ዝመጹ ይነገሪ ስለዚህ እዘም ቅዱስ አባ ዮሐንስ ተባሉ ናብ ኤርትራ በሰሜናዊ ክፋልና ኤርትራ ገሮም ምስዓተው ደብረሲያት ዝተባለት ገዳም መስሪቶም አሞዳታን ሮዛ ደብረሲያት ዝተባለት በተሰዓቱ ቅዱሳን ደብረሲና ተባለ ከም ተጽወት ዘሐጂ ዕለት 21 ግንቦትን ዕለት 21 ሰነን ብኽብሪ ዝበዓል ዘሎ ዓቢ ገዳም ኣብ ውሽጢ ኤርትራ ንሳያ ማለት ስለዚህ ዘም ቅዱስ አባ ዮሐንስ ተባለ ነዛ ገዳም እዚ መስሪቶማ ብዙሓት ምእመናን ካህናትን ዲያቆናትን ምስዓቶም ነሮም ትምንኩስና ካብ አባ ጳኩሚስ ተባለ ግብጻዊን ተቀቢሎም መጽኦም ብዙሓት ክርስቲያን ከኣ እናመሃሩ እናስተማሃሩ እናማዕሩ እናመኸሩ እናገሰጹን ብዙ ዓመታት ነሮም ገዳም መስሪቶም አሞዳታ ቤተ እግዚአብሔር ዘዓለምለው ወይካ ዘስፈረሎም መስፈርቲ ሓሊፎም ንእግዚአብሔር አስሚሮም በቅድስናን በንጽህናን ከም ዝመቱ ክሳብ ሕጂ ከኣ አባ ዮሐንስ ተባለ ብፍላይ ካብ ሽዱሽ ሕዳር አካባቢ ጀሚርና እንዝክሮም ቅዱስ አቦይ ማለት ቅዱስ ያሬድ ዘኪሮም አሎ ኣብ ሓደ ታሪክ ኤርትራውን ከይተረፈ ክሳብ ሕጂ ታሪኾም ዘይጠፋ ብፍላይ ከኣ ምእመናን ማለት ኣብ ሕብረተሰብ ኣብ ሓደ ገጠራት ኣሎ ይበቃ አባ ዮሐንስ ተባለ ናቶም ትሊታትን ናቶም ዝኾነ ተኣምር ዝተፈጸሙሉ ቦታትን ዘርእዩ ሰባት ኣለዩ ስለዝኾነ እዚኦም ቀዳማ ከጥቀሱ ይካለ ኸላይካ ካብ 463 ክሳብ 470 ዓመተ ምህረት አካባቢ ካብሮም ይመጹ ቅዱስ አቡነ ሊባኖስ እዮም
ዳርጋ ኣብ ተመሳሳሊ ዓመት ዝመዘሉ ምስ ኣባ ዮሃኒ እዞም ቅዱስ ኣቦ እዚኦም ደብረ ወርቅ ዝተባሃለ ወይን ሃም ዝተባሃለ ዓቢ ስፍራ ወይን ዓቢ ቅዱስ ቦታ መሰይተሙልና ገዳማዊ ህይወት ክሳብ ሕጂ ዝነበሩ ኣቦታት ኣውለው እዮም ነዛ ቅዱስ ስፍራ እዚኣ ዝመሰረተዋ ከም ሓደ ናይ ቅዱሳን ስፍራ ንክትከውን ዘእንፈትዋ ወይ ዝደኮንዋ ግን እዞም ቅዱስ ኣቦ እዚኦም ነይሮም ስለዚህ ገዳማዊ ህይወትን ስርዓተ ምንኩስና ዝጀመር ቀዳሞት ኣባ ሰላማ ጵጵስና ተሰኪሙ ዝመዘሉ ጵጵስና ተሰኪሙ ብዙሓት ምእመናን ካህናት እናገበረ ዲያቆናት እናገበረ ኣብ ቤተክርስቲያን ከመገሮም ክምሩን ከስተምሩ ከም ዘለዎም እንደገና ሓደ መጽሓፍቲ ኸ ካብ ቋንቋ ግሪክ ናብ ቋንቋ ግዕዝ እናቀየረ ዘገበረ ኣስተዋጽኦ ቀሊል ኣይኮነን ብተመሳሳሊ እዞም ክልተ ቅዱሳን ኣቦታትና ከዓ እዚኣቶም ናብ ኢትዮጵያ ክዞራ ይሮምና ምን ህይወቶም ዳርጋ ኣብ ኤርትራ ኣብ ክልል ኤርትራ ከም ዘዕለፍዎ ኣብ ኮይኖም ምህሮም ኣሰሚሮም ከም ዝዓረፉ ታሪክ ቤተክርስቲያን ኤርትራ ስፍሕ ብዝበለ መግለፂ ዝነግረና ብድሕሪ እዚኦም ካሾ ብዙሓት ጻድቃን ካብ ሮምን ካብ ሶርያን ካብ ግብፅን ናብ ኤርትራ ከም ዝመፁ እውን ይነግር እዩ ማለት ብዙሓት ጻድቃን ኣስማቶም ኣይጠቅስኒ ግን ገለ ጻድቃን ዝተባሃለ ኣብ ኩሉ ጻድቃን እዩ ዝሓልፉ እዚኣቶም ልክ በተመሳሳሊ ብዙሕ ኣስተዋጽኦ ምችን ኣብ ኤርትራ ገይሮም ኣብቲ እዋንቲ ዝነበረ ህዝቢ መብዛሕትኡ ዘይኣመነን እዩ ብፍላይ ኣባ ሰላማ ካብ ዝመፁ ጀሚሩ ቀንዲ ክርስትና ዝስፋሕፋሕ ዘሎ እምበር ቅድሚ ዝነበረ ብናይ ዘመነ ቡሉይ ኣካይዶም ዝኸድ ነይሮም ስለዚ ንዓቶም ዝገጠሙ ፈተና ቀሊል ፈተና አይነበረም በቃ ብዙ ተጻዋይ ይገጥሞም ክርስትናን ናይ ቡሉይ ዝተሓዋወሰ ስለዝነበረ ቀናዊሮም ናብ ሓደ መኸምፁ ብጣዕሚ በቃ ተፈቲኖም ዘን ቅዱሳን ኣቦታትና ብፍላይ ካዞም ሕጂ ንጠቕሶም ዘለና ቅድሚ ተሰዓቱ ቅዱሳን መጽኦም እዮም እናበለ ዶክተር መክረ ስላሴ ዝተባሃሉ ታሪክ ጸሓፊ ከም ጸሓፊዎ ብዙሕ ኣስተዋጽኦ ገይሮም ቤተክርስቲያንና ታሪክ ናይ ቤተክርስቲያን ኤርትራን ተዳሪሞም ካ እግሪ ተሰዓቱ ቅዱሳን መጽኦም እናበለ ደድሕሪ ቅዱሳን ከም ዝመፁ ይነግረና ደድሕሪ ተሰዓቱ ቅዱሳን ስለዚህ ናይ ታሪክ ቁርብ ዘይምርኻብ ኣሎ ማለት ቅድሚ ተሰዓቱ ቅዱሳን መጽኦም ድሕሪ ተሰዓቱ ቅዱሳን ዝብል እንደኾነ ግን እዞም ክልተ መጽሓፍቲ እዚኦም ተኣንቢብናዮም ናብ ሓደ ክንመጽእ ንክልና ዝብል ግምት ኣለና ኣነ ታሪክ ሳብ ዝኾነ ልክ በቲ ዘለውና ንሕና ክንትርኾ ስለዝኾነ ቅድሚ ተሰዓቱ ቅዱሳን ናብ ሃገርና መጽኦም ብፍላይ ካ ኣብ እንዳ ሰውራ እናተባሃለ ክሳብ ሕጂ ኣብ ከባቢ ኣስመራ ዘሎ ዝፅዋዕ ቀንዲ እዚ እንዳዚ መጸዊዑ ካብቶም ካብ ሶርያ ዝመጹ ቅዱሳን ብናቶም ተጸዊዑ እሳቶም ኣብቲ እንዳ ሰፊሮም ስለ ዝነበሩ ኣብቲ ትሕቲ እንዳ ኮይኖም ይጾሙን ይጽልዩን ብዙሕ ኣስተዋጽኦ ኣብ ቤተክርስቲያን ይገብሩ ስለ ዝነበሩ ብስሞም እንዳ ሶርያ ማለት እንዳ ሰውራ ዝብል ስም ተዋሂቦ ዝብል ታሪክ ኣለይ ብፍላይ ታሪክ ቤተክርስቲያን ሰፊሩ ከም ዘሎ ስለዚ ኣብ እንዳ ሰውራን ኣብ ከባቢ መጠራን ፋሒሎም ኣዝነበሩሉ እዋን ግን እቲ ፈተና ቀሊል ኣይነበረን ብፍላይ ከዓ ምስ በለው ከለው ዝተባሃሉ ነገስታት ብዙሕ ተጻዋይ ይገጥምዎ ምክንያቱ ቅድሚ ዝነበሩ ህይወት ዝነበሩ ህይወት ካሊ ተሰዓቱ ቅዱሳን ወይን እዞም ጻድቃን ዝተባሃሉ ኣቦታት ብእግዚአብሔር እናተመርሑ ካብ ሃገሮም ናብ ውሽጢ ኤርትራ ምስ መፁ ግን ተሓቀኛ ክርስትና ክምህሩን ከስተምሩ መጀመሩ ሸው ምሳቶም እናተበራጨው መፅኦም ክርስትና ከምዚ ይኮን ብጎውላን ብዳንኬራን አይኮን ብፍላይትም በለው ከለው ዝተባሃሉ ኣብ ከባቢ መጠራ ሰፈሩ ሙሉ ለይትን ምልማዓትን ጓይላ ናገሩም ንህይወቶም ዝሕልፍዎ ዝነበሩ እናሰኸሩ እናዓብዱ እናዘመው ግን ክርስትና ከምዚ ይኮን በቃ እዚ ሓቀኛ እምነት አይኮነን ስለዚህ ናብዞም ክትመፁ ዘለኩም ጓይላ ያለኒ ሰኽራና ያለኒ ዕብዳና ያለኒ ሓቀኛ መጽሓፍ ቅዱስ ዝብለኩም ስምዑ ተማሃሩ እናው ኣብ ማእከሎም ከኣትውን ከሎ ኣይሰምዕዎም ኣብ መወዳእታ ሽው ከም ዘይሰምዕዎም ምስ ፈለጡ ትንቢት ተነበዩሎም ዝብል ታሪኹ ትንቢት ተነበዩሎም ብድሕሪኡ ካሌብ ዝተባሃለ ንጉስ ኢትዮጵያ መጽሓፍ ንኩላቶም ደምሰሰሩ ይብል ታሪኽ ቤተክርስቲያን ኤርትራ ንኩላቶም ደምሲሶም ብርግጽ ንዓቶም ከዓ እቶም ዝሰረፉ ካልኦት ዘይተቀትሉ ነቶም ጻድቃን መጽኦም ኣብ ዘለዎ ከም ዝቀተልዎም ይነግር ማለት ብፍላይ ክሳብ 25 ዝኣኽሉ ኣብቲ ከባቢ ከተማ መጠራ ባዓትታት ነይረን እዞም ኩሎም ጻድቃን ከዓ ኣብ መሰከ ባዓቲ ክሳብ 80 ዝኣኽሉ ጻድቃን ሞይቶም ከም ዝተረኹ ይነግር ስለምንታይ ክሳብ ክንዲዚ ኣብ ሓደ ጻድቃን ሞይቶም ተረኺቦም ተባሂሉ ከዓ ካብ ሃገሮም ክመጽእ ከለው ናብ ካልእ ሃገርና ንከይዘልና በዓልኻ መርሓና ብሓባር ከም ዝወፃናካ ብሓባር ከም ንወት ግበረና እናበሉ ይጽልዩኹም ዝነበሩ ታሪኾም ይነግር ስለዚህ ልክ بحاضرهم كم يمسوا حاضرهم مخنوتو خاء بهدل تنيتي سلازنورم تنيتهم سوير لهم كان زيادة أملاك بهذا معاتي وين أب تناسل معاتي أبكر بعضهم كم يزمتون كلاتهم يجيرهم أنت ما أقول إنه تنزل تاريخ بيتكسر يستخدم بدون كله
نومنا نونم دقسنا ينامو دقسو ندقس نابلو كلاتهم حاضرين مويتهم أنت بعد كل شيء سالوا بدنا نابلو قال هتصورون كله تم قال أركان كا بق أني موت على نامو زمات ندقس على نما دقسو موت ما قدوسان دقاسي عرفتي بقى هيوتهم يفتخم زبالة نعاتهم هيوتهم نعاتهم دقاس لازم دقسنا هنا ندقس على نامو سخاتهم كا دقس حاضرنا دقس حاضرنا هم مثلا حاضرنا ها نموت نابلو كلاتهم تساميهم عموسا كف سان حمشان بعدك سب سمانة أركان موتهم كم سرخو كسب حجون مالت ريساتهم تكوس كم زلوا وعي كم زلوا جاءت قروتهم كم زي تجفى ناب حمد كم زي تغيره أبو دبرهم وين دبر ورق خير ما كان يوم خيلنا صاحب جنا يقولون مالي إذا أي تاريخ بقى سلازي أكمل كنوتاتهم كلهم موتهم ترى تراولوا خبرك كرسنا ما صحفهم كلهم مكا نيرتا كرسنا ما تخلوان كلهم قدامنا مسرتهم كلهم بس استواصلنا قولهم كلهم بخمسة هوتهم حالفوا بدعوا بزمتوا تسعة قرصانين كانوا على أبا أفسية أبا زميكر أبا أونا أرجاوي أونا بنتلون استوالو بدحرم زمسؤول بخواب السنين إرتام آتهم وبزحتهم يقول كل التجرام كحلفوا مريم ناب كل التجرام حلفوا قدوس يارد كم تعقل أقبلوا جلس وصنحوا بمجمرة قال تمرت تجانيس اللو مات مبابن مزمور داويتين محل زي سلمونين 15 نباتين تجليس اللو كأسير زلشوا بنين حديثين تجليس اللو عندنا حديث كم يجرو كتصحف كم زلوا كم زلوا خا تجليس اللو كديو أنا ورنك لما كان ميري بعد سلامات الجميع وانتخنا دين بزقبة زسفحف هو نهزم خازمور زنورو تسعد قدوسانهم كاوي تماهرم ترى تراولخا خاب قدوس ياريدم تماهرم ስለዚህ ሆነ እዛም ተሰዓቱ ቅዱሳን ምስ ቅዱስ ያሬድ ኮነ ምስ መምህሮም ብርግጽና ይገኝ መምህሮም ቅዱስ ያሬድ ዜማ ተገለጽልኝ ግዕዝ ተገለጽልኝ ብሉያትን ሐዲሳትን ትርጓሜውን ቅዱስ ያሬድ ተገለጽልኝ ስለዚህ ተሰዓቱ ቅዱሳን ግዕዝ መምህሮም ጽብየሩ ዘስተማሮም ቅዱስ ያሬድ ተባሂሉ ኣብ ታሪኽ በፍለካና ኢትዮጵያ ታሪኽ ተጻሒፉ ዘሎ ስለዚህ ተሰዓቱ ቅዱሳን ምስ ቅዱስ ያሬድ ኮይኖም ምስ ናይ ግዕዝ መምህሮም ኮነ ምስ ገበሩ ኣስተዋጽኦ ቀሊል ኣይኮነን ሓደ ካውን ምጥቃስ نعم تسعة قدوسان نعم هاجرنا مسموسو قدامي علامة متغيرو من كسنان سرعاتهم من سرعتين يروقا كمين بوزو من كسنا كانت نغير اي تسحفهم غنيرو سرعاتو اي تنغرنيرو اي تعوجنيرو ስለዚህ ጥቅምና من كسنا سرعاتاتو خمي يمثل صبير ما صحفيهم من حزب زمهرون عن صحفتهم زسفرو مساتهم يمات بزعلا من كسنا صبير زسفحون مساتهم كنن كالاي كا كريستنا مات سقط مع جدارهم تعاقين يكون ينور نيرهم الناس اللي الناس أبو بس الجواب ما تراخوا ما في زبون خيرهم كان نيرهم عشان حواريات كلهم كان عن بزمانهم حليفهم بحسب أساس ديرهم نبض ساسي أقدمنا جالس يعني ركب حوارهم مثل كله تنتصح تقولون قليهم كهورهم قليهم كخماء كلا إسيا كاب سوريان كاب كلابي أنا يمسيهم سلازم خانة إتم كاب سوريان زي بقام كاب سوريان زارو إتم كابرام زي ما سقط بقام قارون أفتح أنت خاب بفلاي عالم له قام قزمه قام قاريخ سلازم قام قاريهم مزحتهم زارم يوم برياتين حديثاتين قام قاريخ تسعفوا تسكيون على حاجرنا مسيهم نعتهم شو بقام قيس كم زغيرهم يجرم مخنياته تهزي مسيهم مزلوا قام قاريخ سنة قام قاريخ زارة كم نقولهم قام قاتلين زي كنا قام قاريخ زارت وانت حسافين يرو سلازم تهزي كلبهم تداخل مزحت عندهم كنهار تداخلوا نتي مصحف قدوس بنين حديثين اب قانقا اسقيو وسلا زلهم نت بقانقا سوريان بقانقا غريخن تصحيفو زنبره ناب قانقا غز كم زقير ወይ ንግሪ ስለዚህ ኣብ ትርጓሜ ዝገበሩ ኣስተዋጽኦን ቀሊል ኣይኮን ባክ ልክ ኣውነ ሰላማ ተርጉሙ ውሕድ መጽሐፍቲ ክባላይ ካልን ብዛዕባም ተርጉሙ ተሰዓቱ ቅዱሳን ካ እትሰረፈ ተርጉሙ እናብሉ ታሪኽ ቤተክርስቲያን ኤርትራን ታሪኽና ኢትዮጵያን ስሕ በዝበለና መግለጺ ይሆናይ ስለዚህ እዚ ክባሃልን ከሎ አሞዳታ ዘውለ ምስ ቅዱስ ያሬድ ኮይኖም ሓይሮም ዝገበሩ ኣስተዋጽኦ ዝተጻሕፈሎም ናይ ቅዱስ ኣባ ጴንጤሎን ናይ ቅዱስ ኣባ ዘሚካኤል ወይ ከዓ ኣቡነ አረጋዊ እናብላ ንጽውዖም ናይ ክልቲኦም ምስ ቅዱስ ያሬድ ክሳብ ኩሉ ምትሓዝ ወይ ምትእሳር ከም ዝነበሮም እቲ ህይወቶም ኣስፊሖም ገሊፆም ዘሎ ሰብ ታሪኽ እንታይ ነቶም ካልኦት ኣይጠቐስዎም ነዞም ክልተ ግን ምስ ቅዱስ ያሬድ ርክብ ከም ዝነበሮም እትርክቦም ከ እንታይ ዓይነት ኣስተዋጽኦ ኣብ ቤተክርስቲያን ገይሩ ኢሎም ክጽሕፉን ከሎም ማለት ምስ ኣቡነ አረጋዊን ኣፄ ገብረ መስቀልን ቅዱስ ያሬድን ሓቢሮም ዝኸሩ ነይሮም ሓቢሮም ወሉ ሓቢሮም ሰቲ ሓቢሮም ካ ክርስትና የስፋፉ ነይሮም ይብሎ ብድሕሪ ሓቢሮም ናስፋፉ ከለው ካልኦታት ሓደ መዓልቲ ኣብቲ እዋንቲ ኣቡነ አረጋዊ ኣሪጎም ገዳም ክምስሩ ደልዮም
ገዳም ከመሰቱ እናወፅን ከለው ሾ ምስ አፄ ገብረ መስቀል ኣብቲ እዋን ንጉስ ዝነበረ ምስ አፄ ገብረ መስቀልን ምስ ቅዱስ ያሬድን ሓቢሮም ከዱ እና ከዶም ከለው ንደብረ ዳሞ ሰባለት ብመጀመርያ ዝረኣዩዋ ኣብና ኣረጋውዮም ስለዚ ነዛ ገዳም እዚኣስ ነዛ ቦታ እዚኣስ መሪፅያ ኣለኹ ንምንኩስና ክትኮነኒ ንምዛሕት ደቀይ ኣብዚኣ ንኽፈርዩ ኣብዚኣ ንኽማሃሩ ንኽስተማሩስ መሪፅያ ኣለኹ እዛ ቦታ እዚኣ ከመይ ይስማዓካ ክስርሓለይ ትኽእል ኢሎም ነቲ ኣብቲ እዋን ንጉስ ዝነበረ ኣፄ ገብረ መስቀል ነቢሮም ኣማኺሮም እሱ ካልከ ጥው ዓርኮም ነይሩ መንፈሳዊ ሰብ ስለ ዝነበረ ኣቦ ከምቲ ዝበልኩም ክገበልኩም ቃል ኣትየ ኮይኑ ከምቲ ዝበልዎ ገይርሎም ቤተክርስትያን ሰሪሕሎም እዛ ሕጂ ቤተክርስትያን ተሰሪሐ ዘላ እንሪኣ ብኣቡነ ብኣፄ ገብረ መስቀል ተሰሪሐት እያ ታወት ናይ ድንግል ማርያም ካብ ኣኽሱም ኣምፂኡን ኣይእትሎም ድሕሪኡ ኣብ ምስዕተዋ በዓሉ ኣብዚ በዓሉ እዋን ንቅዱስ ያሬድ ፀዊዖም ምክንያቱ ቅዱስ ያሬድ ኣብቲ እዋንቲ ካብ ሰማይ ዜማ ሕጂ መፅሎ ዘማሪ ዘሎ ናይ ዜማ በዓል ቤቲ ስለዝኾነ ንቅዱስ ያሬድ ዝፀውዕዎ በዓል ኣብ ዘኽብርሉ እዋን ቅዱስ ያሬድ ናብቲ እምባ በመጀመርያ ንሶም እቲ እምባ መደይባ ኣይነበሮም ብገበል ገይሮም ተፃዒኖም ናብኡ ደይቦም እዚ እንታይ ዘርእየና ንሓደ ፍጥረት እግዚኣብሔር ድላይ ክገብሮ ከም ዝኽእል ማለት ነፍሮ ኮነ ንፅቡቅ ክሰርሓሉ ከም ዝኽእል ንርኢ ንሓደ ፍጥረት ንኣብነት እንተዳሪና ኣዳምን ሔዋንን ብምንታይም ካብ ገነት ወፂኦም ተረታኸዱ በተመነ ወፂኦም ዝበሃል ብርግፅ ሰይጣን እኳ ቀንዲ ኣስሓቲ ናይቲ ነገር ኣላይ እንተነበረ ከም ሓንቲ መስሓቲት ገይሩ ተጠቀመላ ግን ተመና ነይራ ናይ ሰይጣን ማሕደሪ ስለዝኾነ ኣዳም ከይሲ ዝኣሳታ ለየዋን እምረን ይብልና ከይሲ ኣስሒትዋ ብከይሲ ብተመና ካብ ገነት ወፅያ ንብልና ኣዳም ሔዋንን ብተመን ካብ ገነት ክወፅን ከለው እውን ናብ ምድረታይ ዝተባለት ክወርድን ከለው ኣብና ኣርጋውን ብተመን እውን ካብ ተመን እዩ ዝበለ ብገበል እዮም ናብቲ እንዳ ዝወርድ ዝድይቡ ዘለው ዝሃል እግዚኣብሔር ኣዝዎ በቃ መደይብ ኣይነበሮም ስለዚ ከምቲ ንኣዳም ሔዋን ዘበልካዮም ንኣብና ኣረጋዊ ኣደይቦም ተባሂሉ ሓቂፉ ናብቲ እንዳ ደይቦም እንደገና ካልእ ተመሳሳሉን ክንጠቅስ ንኣብነት ማይ ንኣይሃ ንሰብኣ ትካት ኣጥፍእዎም ነይሩ ንግብፃውያን ኣጥፍእዎም ነይሩ ንዓና ንክርስቲያን ግን ትራ ተጠምቅናሉ ኣድሓኒና በቃ ብጥምቀት መቸም ማይ ብጥምቀት እዩ ዝፍፀም ኣብቲ ጥምቀት ከዓ መንፈስ ቅዱስ ከም ዘሎ ንኣምን ኢና ስለዚ ካብቲ ዝረአ ማይ ዘይረአ ውድነት ከም ዘሎ ኩላትና ኣምናን ፈሊጥና መቸም ነዚ ጥምቀት ዝንፍፅም ኢና ስለዝኾነ ብማይ ገለም ክጠፍኡ ከለው ገለ ክርስቲያን ከዓ ብማይ ዝድሕንለው ማለት እዩ ካብቶም ይድሕኑ ንሕና ኢና ሓደ ማለት እግዚአብሔር እንተታዝና ኩሉ ፍጥረት ከም ዝእዘዘና በቃ ብእሳት ዝጠፍለው እዮም ድሪን ሓውን ኣብ ልዕሊ ሰዶም ጎሞራ ወሪዱ ንኩላቶም ደምስስ ከብሎም ከሎ ነቢ ኢሳይያስ ግን ለምፂ ኣብ ዝተሓዘሉ እዋን መልአክ እግዚአብሔር ካብ ሰማይ ወሪዱ ብሓዊ ገይሩ ከንፈሩ ምሰልከፎ ሓዊ ብሓዊ መቸን ሰብ ክሓዊ ይክእልኒ ሓዊ ተራቃፂልካ ይቃፀል እምበር ናብ ህይወት መቸን ክምለስ ኣይክእልኒ ነቢ ኢሳይያስ ዝናሓነሉ ግን ሓዊ ነርት መገደ ስለዚ እግዚአብሔር ንሓደ ጥብ ድላይ ክእዝዛ ወይ ከዓ ድላዩ ክሰርሓሉ ከም ዝኽእል ካብዚ ነገር እዚ ክንርዳእ ንኽእልና እምበል ኣብና ኣረጋዊ በቲ ገበል ተፃዒኑ ናብቲ እምባ ምስ ደየቡ ንቅዱስ ያሬድ ከዓ ኣብ ክብረ በዓል ናይታ ቤተክርስትያን ምፀውዕዎ ደዩ ምስ ደየቡ ሰለስተ ግዜ ናይታ ቤተክርስትያን ዘርዎ ዘሚሩ እንታይ ከም ዘምር ኣብ መወዳእታ ክንጠቕሶ ኢና እቲ ዘለዎም ርክብ ግን ከምዚ ይመስል ማለት እዩ ሓቢሮም ቤተክርስትያን ይሰርሑ ነይሮም ሓቢሮም ይቅዱሱን ይውዱስ ነይሮም ሓቢሮም ክርስትና የስፋሕፉ ነይሮም እዚ ቀዳማይ ክኸውን ከሎ መበል ካልኣይ ጉዕዞ ምስ ኣፄ ገብረ መስቀልን ምስ ቅዱስ ያሬድን ኣቡነ ኣረጋዊ ዝገበርዎ ኣስተዋፅኦ ከዓ እንተዳሪና ጣና ቂርቆስ ናብ ዝተባሃለ ኣብዚ እዋን ጣና ቂርቆስ እናተባሃለ በዚ ከባቢ ጎንደር ዝፅዋዕ ዘሎ ሓቢሮም ከይዶም ሓቢሮም ክርስትና እናስፋሕፉን ከለው እናኣመኑ እናጠመቁን ከለው ሓንቲ ሕጂውን ሓንቲ ነዋ እምባር እዮም ኣቡነ ኣረጋዊ እዮም ዝርእዋ ዘለው ነዛ እምባ እዚኣ ምስ ረኣዩ ሕጂውን ከም ደብረ ዳሞ ምንውሓ ስለ ዝነበረት ብጎማ ቅዱሳን ኣቦታትና መቸን ነዋሕቲ እምባ ተዳርዮም ብፍላይ ካብ ሰባት ቁርብ ውፅእ ዝበለ ተዳርዮም ንቤተ ክርስቲያንን ንገዳም ክኸውን እዮም ዝመርፅዎ ምክንያቱ ልክ እስራኤላውያን ካብ ግብፂ ክወፅእ ከለው 40 ዓመት ዝኣክል መቸን ኣብ ምድረ በዳ ኮለል ኢሎም ነይሮም ኮለል ክብሉ ከለው ግን ታቦተ ኪዳን ምስኣቶም ነይራ ታቦተ ኪዳን ምስኣቶም ኣብ ዝነበረትሉ እዋን ግን ኣብ ማእኸሎም እታ ታቦተ ኪዳን ወይ ድኳን እግዚአብሔር ሙሴ ጃንጥላ እውን ከም ሓደ ዳስ ገይሩ ስፍራ ሰሪሕላ ከም ዝነበረ መጽሓፍ ቅዱስ ይነግር ካልኣቶም ርሒቕላ ትነብር ነይራ ልክ ኣብቲ ንሳቶም ዝሓድርሉ ቦታ ይኮነ ንሳቶም ተፀጊዓ ነይራ ልክ ቤተክርስትያን ኣብዚ እዋን እዚ ካብ ሓደ ሕብረተሰብ ወይ ካብቲ ሰብ ሓደ ዝነበሩ ቆይ ውስን ዝበለ ቦታ ከም ዝወሃቦ ገዳም እንኳን ክኸውን ከም ዝኽእል ኣሚኖም ኣቦታትና ሓደ ነዊሕ እምባ
ካብቲ ኣብቲ እዋን ዝነበረ ሕብረተሰብ ፍልይ ዝበለ ቦታ ምስ ረኣይዋ ኣዝዮም መረፅዋ ባህግዋ ዝብል ምስ መረፅዋ ሽዑ ሕጂ እውን መደበ ስኢኖምላ على أرشد دارنا قبل أنت دارك يبكى እግዚአብሔር ክፈቱ ዝኽእል እዚ በሰብ ከሆነ አይከል ልካን እግዚአብሔር ተጸግይኻ ጾምን ጸሎትን ተራ አዛውቲካ እግዚአብሔር ፍታህ ከበካ ከም ዝኽእል ሽው ካብ ይምና ነማር እንታይ የሚገርም ጸልዮም ጾምን ሶያአቱም አመዳታው እግዚአብሔር በተዛዓተው መሰረት መልስ ይሁን ጸልዮም ጾምን ሶያአቱም እግዚአብሔር ዝሓቶም ዘሎ እዚያስ ንደቀይ ስፍራ ከተከው መሪጽ ያኔረ ስለዚህ ከመይ ማለት ኩሉ ጊዜ ንስኻት ሓሶ እግዚአብሔር ሓሶን ካለ ከውን ይኽእል ንስኻት ጸልዮም በቃ ምክንያቱ ኩሉ ምደለ መቸን አቅም እግዚአብሔር ቅበል አይኮን ዝኾነና ነገር ደለና እግዚአብሔር መማሪጽ ይዘበናና ንጸልይ እተዘበና ግን ንዑይ መልከት ማለት ስለዚህ ማዕና ዝጠቅመና ይዘበና ማዕና ዘይጠቅመና ክንጽልይ ስለንኽእል ንሕና እቲ ማዕና ዝጠቅመና ግን መማሪጽ ይዘበና ስለዚህ ኾነ እዚ ጸሎት እዚ ሰዋዚ አቅም እግዚአብሔር ይኩፍ ከመ ተጸኒሑ እግዚአብሔር ተቀበለ ምክንያቱ ንቅዱስ ዓላማ ዝሓስቡ ዘለው ንውሕተውና እንደለማ ዘለው ታወታ መላእክት እግዚአብሔር መጽኡ እንዳር እዛት ሪያ ዘለኻ እንዳ ንዓኻት ኮነካ ሂበካ ኣለኹ ድሕሪ 3 ዓመት ዝማሬን መዋሰትን ቅዱስ ያሬድ ኣብ ዙራምባ ዝተባለት በዛ አጋጣሚ ሽና በቲ ቅዱስ መልአክ እግዚአብሔር አቡነ አረጋዊ ዝሃወይ ክሳብ ሕጂ ትጽዋዕ ዘላ ዙር አባ መንገለ ምስራቅ በምስራቅ ዙርሞ መደይ ብለዋ ኢሉ ብዝነበሮ ምስራቅ ክሳብ ሕጂ ዙራምባ እናተባለት ታወታ ትጽዋዕ ኣላ ናይ ዝማሬ መዋሰቲ ምስክር ቤት ኮይና ግን ክሳብ ሕጂ ትነብራላ ዝማሬ መዋሰቲ ከመስገዝ ዘለና ባይ ዝኸል ምክንያቱ ቅዱስ ያሬድ ዘማሃረላ ን3 ዓመት ዝኣክል ንደቀ መዛሙርቱ ትምህርት ዝሃበላ ቦታ ስለዝነበረት ክሳብ ሕጂ ክብሪ ዓቂባ ደቀ ቤተ ክርስቲያን ዝማሬ መዋሰቱን ክማሃሩ ዘልዩ ትምህር ኣለያ ቅዱስ ያሬድ 3 ዓመት ንዙ ምስ ወደአ ናብ አክሱም ጽዮን እናተመለሰን ኩሉ አማኪራ ዝተባሃለ ቦታ አታቀዲሙ ትምህርት አብዮ ንጎዝና ተመለሰን ኩሉ ግን ከአ ናብ ገረብ እናደበ እናወረደ በሐሰ ከተማሂሩ ናብ መምህሩ ተመሊሱ ተስፋ ረኺቡ ዝተማሃረላ አታወታት አማኪራ ዝተባለት ቦታ ምስ በጽሐ 14 ቅዳሴን ውዳሴ ማርያምን ዜማ ዝደረሰሉ ቦታ ይሩ ስለዚህ ሆነ ካብ ሰማይ ብርግጽ የማሕዩ ወሪድዩ 14 ቅዳሴን ውዳሴ ማርያም ዝሕጂ ንጥቀሙሉ ዘለና ፈቀደ እግዚእ ያግዞላ ዳም ነብላ እንደግሞ እንደገና በዜማ እቲ ድጋም በቅዱስ አባ ኤፍሬም ተደሪሱ እቲ ዜማ ግን በቅዱስ ያሬድ ተደሪሱ ብርግጽ ኣብተ ዋንተ ቅዱስ ኤፍሬም አይነበረም በአካለ ነፍስ ግን ንቅዱሳን ማለት ኩሉ ይካአሎሚ ንእግዚአብሔር ዘይካአሎ ነገር የለን ነይ ሙሴ ካብ መቃብር ሓድነት ኣለዎም ጥምረት ኣለዎም ዘማብ ዘለው ኣብ ሰማይ እንታይ ከም ዝግበር ይፈልጥዮም ኣብ ሰማይ ዘለው ከዓ ኣብ ምድሪ እንታይ ከም ዝግበር ይፈልጥዮም ስለዝኾነ ቅዱስ ኤፍሬም ለካ ከምቲ ነቢይ ሙሴ ካብ መቃብር ተንሲኡ ቅዱስ እግዚአብሔር ኣምላኽና ናብ ደብረ ሲና ናብ ደብረ ታቦር ዘደየቦ በተማሳለ ከዓ ካብ ሃገሩ ካብ ሶርያ እግዚአብሔር አምላኽ በአካለ ነፍስ ንቅዱስ ኤፍሬም ናብ ማኪራ ዝተባሃለት ኣምጽኡ ነታ ቀዲሙ ዝደረሰ ውዳሴ ማርያም بزرع نجربه قدس ياوي كاشو بزيما دريسو تاكد اغزي ياغزولا نابله كسا مودات كسابنا نايسنوت دريسو 14 ቅዳሴ ካ ተዋን ተደሪሱ ይሩ በየማ ግን አይተደርሰን ስለዚህ ሆነ እትና ዜማ አበዝ ሆነ ቅዱስ ያሬድ ንክልትዩ በዜማ ደሪሱ ቅድሚ በዘራስ አናንተ ያላ አንገጸ ብርሃኑ አብተ ዋንተ አይነበረን አንገጸ ብርሃን አይነበረን ካብ ደብረ ዳሞ ማለት ኣብ ደብረ ዳሞ ደይቡ አመስጊቡ ናብ ዳይሸሞንተ ማዓቲ ናብ አክሱም ጽዮን ማርያም ምሰመለሰ እነዛ አክል ቅዱስ ስለዝኾነ ቅዱስ ነው ንምግላጽ ከምተ አባ ሰሙኤል እነዛ አክል حفل يزمرن يمسجن እግዚአብሔር ከም ዝነበረ በተመስጦ ቅዱስ ያሬድ ካብ በተመስጦ እነዛ አክል ናብ ደብረ ጽዮን ማለት ናብ አክሱም ጽዮን ከዱ አታወት አቅርምታወት ጽዮን ቀሞ በተመስጦ እነዛ አክል حافሉ ቅዱስ ወብጽ ስቢት ወብረት አንገጸ ብርሃን ናበለ ያመስግኑ بزمان بزرن كن بزرع አይነበረን بزمان አይነበረን ስለዚህ ሆነ አንቀጸ ብርሃን በዘርን በዘማን ዘራሶኑሲ ውዳሴ ማርያም ካ በዜማ ዘራሶኑሲ 14 ቅዳሴ ደግሞ በዜማ ዘራሶኑሲ እቲ ዜማ ኩሉ ናቲ ማለት ኩሉ ናቲ ስለዚህ ሆነ ምስ አቡነ አረጋዊን ምስ ቅዱስ ያሬድን አጽ ገብረ መስቀል ጠይቁ ነው በፍላካ ሳይሲን ገብረ አስተዋጽኦ ብዙ መጥቃስ ግን እዚ መስል ካላይ
ቅዱስ ያሬድ ምስ ኣባ ጴንጤሎን ብዙሕ ርክብ ከም ዝነበሩን ይግለጽ። ኣባ ጴንጤሎን ዝተባህሉ ሮማዊ እዮም። ካብ ሮማ ምስ ተስዓቱ ቅዱሳን እዮም ቆጽሮም። ኣብ ከባቢ ትግራይ ክሳብ ሕጂ ገዳሞም ኣሎ እዩ። ገዳሞም ገዲሞም ምስ ከዱ ኣብ ዝነበሩሉ እዋን ምስ ቅዱስ ያሬድ እንታይ ዓይነት ርክብ ከም ዝነበሮም ሓደ ታሪክ ጸሓፊ ክተርክ እንከሎ ቅዱስ ያሬድ ናይ ሮም ቤተክርስትያን ከመይ ጌራ ከም ትምህር ከመይ ጌራ ከም ተስተምህር እንታይ ዓይነት ስርዓትን ኣካይዳን ከም ዘለዋ ካብ ኣባ ጴንጤሎን ከዱ ይመሃር ነይሩ እዮም ዝብሉ ይመሃር ነይሩ እናበሉ ይጻሓፉ ኣለዉ። እቲ ዝመሃሮ ዝነበረኻ ናይ ወጻኢ ስርዓትን ኣካይዳ እምነትን መቸም ምስ ቤተክርስቲያን ኣብቲ እዋንቲ ፍልይ ኣይነበረን ማለት ዳርጋ ሓድነት ነይርዎን ሓቢረን ካብ ይኸዳ ነይረን። እቲ ፍልይ ዝፍጠር ዘሎ ብፍላይ ካብ ምስ ናይ ሮም ካቶሊክ ክሳብ 451 ዓመተ ምህረት ምስ ሮም ቤተክርስቲያን ከይተረፈ ሓድነትን ጥምረትን ስለ ዝነበረና እቲ ሓድነት ከመይ እቲ ስርዓት ኣብ ሮምን ኣብ ከባቢኡን ዘሎ ናይ ቤተክርስቲያን ከመይ ይመስል እናበለ ንግሆን ምሸትን ከይዱ ኣባ ጴንጤሎን ይመሃር ከም ዝነበረ ዝገለጸ ኣለዉ። ስለዚ በዚ ምክንያት እዩ ኸ ቅዱስ ያሬድ ወረድየ ብሔረ ሮሜ ለቤተ ክርስቲያን ርኢክዋ ኣፍቀርክዋ ኣእመርክዋ ከመ እህትየ ሰናየ ሃለይኩ እምድኅረ ጉንዲ መዋዕል ወእምዚ እንድኅረ ህዳጥ ዓመታት እናበለ ዝዘመሮ ገሊኦም ብኣካለ ስጋ ናብ ሮም ከይዱ እዩ ዘሚርዎ ናብሮም ስለ ዝኸደዩ ወረድየ ብሔረ ሮሜ ናብሮም ኣብ ዝኸድኩሉ እዋን እናበለ ዝዘመረ እናበሉ ገለ ታሪክ ጸሓፍቲ ክተርኩ ከለዉ ገለ ከዓ እቶም መብዛሕቶም ሊቃውንቲ ናይ ቤተክርስቲያን ዝሰምዑ ምክንያቱ ኣብ ኣባ ጴንጤሎን ከይዱ ስርዓት ናይ ሮም ማለት ኣብ ሮም ዝግበር ስርዓትን ዘሎ ኣካይዳን ኩሉ ይመሃርን ይሰምዕን ስለ ዝነበረ ብተመስጦ እቲ ስርዓትን እቲ ኣካይዳን ባህልዎ ናብሮም ዝወረ ዘሎ እምበር ብኣካለ ስጋ ኣይኮነን ናብሮም ወሪድዎ። ምክንያቱ ቅዱሳን ናብ ዘለየ ቦታ ንክኸዱ ቦታ ማለት ገደብ የብሎምን ዜግነት ንዓቶም ዝሓቶም ሰብ የለን ብኣካለ ስጋ መኻደ የልዮምን በቃ እንኳን ናብሮም ናብ ሰማይ ከይዱ እናበልናዮ ናብ ኣርያም ከይዱ ዜና ምፅኡ እንተዳእልና ብተመስጦ ብኣካለ ስጋ ዘይኮንስ ብኣካለ ነብስ ከይዱ እንተዳእልና ናብሮም ዝኸደሉ ኸ ብኣካለ ስጋ ዘይኮንስ ብኣካለ ነብስ ብተመስጦ ናብሮም ወሪዱ ከም ዝገይሩ ዝመ ዘሎ እናበልዮም ብዙሓት ጸሓፍቲ ዝተርኹ ብፍላይ ከዓ ምስ ኣባ ጴንጤሎን ብዙሕ ርክብ ስለ ዝነበሮ ካብ ኣባ ጴንጤሎን ተማሂሩ ብተመስጦ ናብሮም ወሪዱ እዩ ዝመ ዘሎ እምበር ብኣካለ ስጋ ናብሮም ኣይከረን እናበሉ ዝተርኹ ሰባት ስለ ዘለዉ ቅዱስ ያሬድ ምስ ኣቡነ ኣረጋውን ምስ ኣባ ጴንጤሎን ዝነበረ ርክብ ቀሊል ኣይኮነን። ክሳብ ክንዲ ዝሓቢሮም ክርስትና የስፋሕፍሑ ሓቢሮም ቤተ ክርስቲያን ይሰርሑ ሓቢሮም ስርዓተ ቁርባን ይፍጽሙ ከም ዝነበሩ ታሪኾም ብዝግባእ ብሕፂ ዝበለ ኣነ ዝገልጸ ዘለኹ ብስፍሕ ዝበለ ግን ኣብ ገድሎምን ኣብ ደርሳኖምን ተጻሒፉሎ ስለ ዝኾነ ኣስተዋጽኦም ኣብ ልዕሊ ቤተ ክርስቲያን ኤርትራ ከይተረፈ ከምቲ ቀዲመ ዝገለጽኮ ቀሊል ኣይነበረን። በቃ ተስዓቱ ቅዱሳን ኮነ እቶም ጻድቃን እናተባህሉ ጻድቃነ መጠራ እናበልና ክሳብ ሕጂ ንጽውዖም ዘለና ኣባ ዮሃንያ ኣባ ሊባኖስ ኣቡነ ሰላማ እዚኦም ብምልኦም ብቤተ ክርስቲያን ማለት ብሰሜን ኤርትራ እናኣተዉ በመጀመርያ ንኤርትራ መስፋሕፉ ንኤርትራ ማስፋሕፉ ኣብ ኤርትራ እናስተማሃሩ ኣደረስና ስርዓተ ቁርባን እናፍጽሙ ገይሮም ሽውን ኣብ ትግራይም ዝሓልፉ ነይሮም። ብፍላይ ከዓ እቶም ተስዓቱ ቅዱሳን ኣብ ትግራይም ሰጊሮም እቶም ካልኦት ዝተረፉ እቶም ጻድቃነ መጠራ እናተባህሉ ክሳብ ይጽውዑ ዘለዉ ግን ብምልኦም ኣብ ኤርትራ ነይሮም። ኣብ ኤርትራ ክሳብ ሕጂ ቤተ ክርስቲያኖም ኣሎ እንዳ ጻድቃን ዝተባሃለ መግነዞም ክሳብ ሕጂ እውን ኣይበልዎን ስጎም ናብ ሓመድ ኣይተቐየረም ክሳብ ሕጂ ኣለዉ እዮም። ስለዚ ክሳብ ክንዲዚ ኣብ ልዕሊ ቤተ ክርስቲያን ዝገብሩ ኣስተዋጽኦ ዓብዪ ምዃኑ ክንግንዘብ ንኽእል ኢና። ጋማ ጸሎታ ወስእለታ ተዋሂዶ ዘኤርትራ ወልታ